ሰላም ጥዕና ሃበለይ፣ ከመይ ጸንሑ ክቡራት ተመልከትቲ ቴሌቪዥን ድምፂ ወያነ ትግራይ? ነዚ ዕለት ዝበልናዮም ዜናታት ሒዝናልኩም ቀሪብና ኣለና። ሻድሻይ ስሩዕን ፍሉይን ዋዕላ ቤት ምኽሪ ትግራይ ትማሊ ከም ዝተጀመረ ተፈሊጡ። ፍሉይ ዋዕላ ቤት ምኽሪ ትግራይ ትማሊ እንትጅመር ፕሬዚደንት መንግስቲ ትግራይ ተጋዳላይ ዶክተር ደብረጽዮን ገብረ ሚካኤል ጸብጻብ ዝሓለፉ ሸሞንተ ኣዋርሒ ከም ዘቕረቡ ተፈሊጡ ኣሎ። ብተወሳኺ ተጋዳላይ ዶክተር ደብረጽዮን ገብረ ሚካኤል ኣብቲ ተጀሚሩ ዘሎ እዋን ክራማት ብዛዕባ ዝዕመሙ መደባት ንተሳተፍቲ እቲ ዋዕላ ከም ዘብራህርሁ ሪፖርተርና ካብ ከተማ መቐለ ጸብጺቡ ኣሎ። እዚ ዋዕላ ሓይልታት ወረርቲ ካብ ርእሰ ከተማ መቐለን መብዛሕትኡ ከባቢታት ትግራይን ብሓየት ሰራዊትና ተጸራሪጎም ኣብ ዝወፅሉ ጽባሕን ትግራይ ድማ መሊእኻ ሓራ ንምውፃእ ኣብ ዝግበር ህዝባዊ ኲናት ድሮን ዝተኻየደ ታሪኻዊ ፍጻመ ከም ዝኾነ ሪፖርተርና ወሲኹ ሓቢሩ ኣሎ። ኣብ ከተማ ሑመራ ናይ ዝተቐተሉ ወገናት ሬሳታት ኣብ ሩባ ተከዘ ጸለል ኢሉ ከም ዝተረኣየ ተሓቢሩ። ኣብ ምዕራብ ትግራይ ከተማ ሑመራ ብዕጡቓት ሓይልታት ትምክሕቲ ክልል ኣምሓራ ዝተቐተሉ ብዙሓት ሰላማውያን ተጋሩ ሬስኦም ኣብ ሩባ ተከዘ ጸለል ኢሉ ከም ዝተረኣየ EEPA ዝተባህለ ቤልጅማዊ ትካል ገሊጹ ኣሎ። ወታደራት ፋሽስት ኣብይ ኣሕመድን ሓይልታት ትምክሕቲ ክልል ኣምሓራን ብጅግና ሰራዊት ትግራይ ኣብ ዓውደ ኲናት ዝበጽሖም ወታደራዊ ስዕረት ኣብ ልዕሊ ሰላማውያን ወገናትና ሕነ ብምፍዳይ ኣብ ልዕሊ ነበርቲ ከተማ ሑመራ ዝተፈላለዩ ግፍዕታትን ጨፍጫፍን ከም ዝፈጸሙ እቲ ትካል ሓቢሩ ኣሎ። ፋሽስት ኣብይ መንግስቲ ትግራይ ኣብ ከተማ ሑመራ ኣብ ልዕሊ ሰላማዊ ሰባት ጨፍጫፍ ንምፍጻም ተዳልዩ ኣሎ። ፍሉይ ሓይሊ ኣምሓራን ወታደራት ኢትዮጵያን ድማ ኣብ ከተማ ሑመራ ጨፍጫፍ ከም ዝፍጽሙ ዘመላኽቱ ሓበሬታታት ኣብ ማሕበራዊ ሚድያ ምቅላሕ ክጅመር እዩ ዝብል መዋቕዒ ሓበሬታ ኣብዚ ሰሙን ከም ዘመሓላለፈ ይዝከር እዩ። ሓይሊ ትምክሕቲ ክልል ኣምሓራ ኣብ ከተማ ሑመራን ከባቢኣን ኣብ ልዕሊ ዝርከብ ህዝብና ዘስካሕክሕ ግፍዕታትን ቅትለታትን እናፈጸሙ ከም ዝኾነ ቢቢሲን ድምፂ ወያነ ትግራይን ኣብዚ ቅነ ከም ዝጸብጸቡ ይዝከር እዩ። ኣብዚ ዋና ዓብዪ ተፅዕኖ እዩ ነይሩ። ሕዚ ግን ካብ መጠን ንላዕሊ ደስ ኢልና ብጣዕሚ ፀሓይ በሪቑና ክንብል ንኽእል ኢና። ሓንቲ እንኮ ህይወቶም ንሳ ክኸፍሉ ንበረኻ ከይዶም እሞ እዞም ደቅና ጀጋኑ ታሪክ ሰሪሖም ክምለሱ ከለዉ ካብ መጠን ንላዕሊ እዩ ተሓጒስና። ክርስትናይ ትማሊ እዩ ነይሩ። ትወደይለ ዓወት እየ ኢለዮ። ኣብ ትግራይና ክልተ ሰለስተ ግዜ ስዒርናዮም፣ ንቐጻሊ ክንስዕሮም ኢና። ኩል ግዜ ከዓ ትግራዋይነት እናተኹልዕ እዩ ክነብር። ናይ ቁፅሪ ልዕልነት፣ ናይ ተኹሲ ልዕልነት ዝነበሮ ፀላኢ እዩ ክንድምስስ ኢልና ተበጊስና። ስለ ኣይኮነን ሃዲሙ ሰራዊት ተዋጊኡ ስዒርዎ፣ ብጅግንነቱ በሊጹ። እዞም ዝጨፍጨፉና ከም ወታደር እዮም። እቲ ሓይሎም ተዘይደምሲስናዮም ሓራ ከም ዘይንወፅእ ስለ ዝፈልጥ ምስ ህልኹ ኢድ ንምሃብ እውን እኮ ዕድል ዘይትህቡ እዮም ዝብሉ እቶም ወታደራት። ኢድ ንክተውፅኡ በጢሱ በጢሱ ይሓርኩም። ኢድ። እሳቶም ናይ ኣቦኦም ይገብሩ፣ ኣንሕና ኸዓ ናይ ኣቦና ንገብር። ስረ ናይ ወለድና እዩ። ተኣምር ሰራሕቲ እዮም እቶም ደቅና። ጽብቕቲ ትግራይ ክትኮን እዩ ዝድሊ። ትግራይ ስዒራ፣ ትግራይ ትዕወት፣ ትስዕር እውን እስካዕ መጨረሻ። ካብ ቴሌቪዥን ድምፂ ወያነ ትግራይ ዜናታትና ሕዚ እውን እናቐጸሉ እዮም። ፋሽስት ኣብይ ኣሕመድ ሰብኣዊ ሓገዝ ናብ ትግራይ ከይኣቱ ዝፈጥሮ ዕንቅፋት ሕዚ እውን ከም ዘይተወገደ ተገሊጹ። ኣብ ትግራይ ተኸሲቱ ዘሎ ሓደጋ ጥሜት ንምውጋድ መዓልታዊ ረድኤት ዝጸዓና 60 መኻይን ናብ ትግራይ ክኣትዋ ከም ዘለወን ውድብ ሕቡራት ሃገራት ዋላ እንተገለጸ፣ ሰብኣዊ ሓገዝ ናብ ትግራይ ምእታው ካብ ዘቋርጽ ግና ብዙሓት ሰሙናት ከም ዘቑጸሩ፣ ቅድሚ 13 መዓልትታት ረድኤት ዝጸዓና 54 መኻይን ጥራሕ መቐለ ከም ዝበጽሓን፣ እዚ ድማ ኣብ ትግራይ ካብ ዘድሊ ሓፈሻዊ ሰብኣዊ ሓገዝ 1 ሚእታዊ ጥራሕ ከም ዝሽፍን ቢቢሲ ኒውስ ሓቢሩ ኣሎ። ፋሽስት ኣብይ ኣሕመድ ሰብኣዊ ሓገዝ ናብ ትግራይ ከይኣቱ ክፈጥሮ ዝጸንሐ ዕንቅፋታት ሕዚ እውን ከም ዘይተወገደን፣ ኣብቲ ዝሓለፈ ሰሙን ሰብኣዊ ሓገዝ ሒዘን ናብ ትግራይ ይመጻ ዝነበራ 10 መኻይን ጥቕዓት ከም ዝበጽሐንን፣ ቅድሚ ክልተ ሰሙናት ድማ ረድኤት ጽዒነን ናብ ትግራይ ይመጻ ዝነበራ 29 መኻይን ናብ ድሕሪት ክምለሳ ከም ዝተገበረን ከም ኣብነት ኣረዲኡ ኣሎ። ሰብኣዊ ሓገዝ ናብ ትግራይ ኣብ ዝመላለሰሉ መስመር ሰመራ መቐለ፣ ፋሽስት ኣብይ ብዙሓት ጣብያታት ተፍትሽ ኣጣይሹ ኣብ ምጉዕዓዝ ረድኤት ዘየድሊ ምድንጓይ ክፈጥር ከም ዝገበረ ውድብ ሕቡራት ሃገራት ወሲኹ ጸብጺቡ ኣሎ። ክቡር ዝባና ኮረቻ ዘይስቀሎ፣ ድሙቕ እዩ ታሪኽና፣ ድሙቕ እዩ ሕብረና፣ ዘይሃስስ በጸሎሎ። ሃለዋትናን ድሕንነትናን ብቕልጽምና። ቅልጽምና ዘይጠወ ዘይጥወ ብሓይሊ መንገዲ እንትዕቀብ ኣነሰግሮ ብብልሓት ነሰግሮ ብዓቕሊ። ዕጡቓት ኣምሓራ ኣብ ሱዳን ግዝኣት ገዳሪፍ ንገንዘብ ኢሎም ሰገናት ከም ዝጨወዩ ተገሊጹ። ዕጡቓት ኣምሓራ ኣብ ግዝኣት ገዳሪፍ ከባቢ ከተማ መተማ ከፍቲ እናሓለዉ ዝነበሩን ካብ 10 ክሳብ 15 ዝዕድሚኦምን ሰለስተ ሱዳናውያን ሰገናት ከም ዝጨወዩ ሱዳን ትሪቡን ጸብጺቡ። ነቲ መጭወይቲ ስዒቡ ዶብ ኢትዮጵያን ሱዳንን ብዓርቢ ተዓጽዩ ከም ዝጸንሐን ብርቱዕ ውጥረት ዓሲሉ ከም ዝነበረን ዝሓበረ እቲ ጸብጻብ፣ ነጋዶ ከተማ መተማ ድማ ትካላቶም ዓጽዮም ከም ዝሃደሙ ኣፍሊጡ ኣሎ። ሱዳን ነቲ ተግባር ብምኹናን ፋሽስት ኣብይ እቲ ከባቢ ከየረጋግዐን ሓረስቶት ሱዳን ድማ ኣብ ከባቢ ኣልፋሽጋ ቀሲኖም ሕርሻዊ ማእቶት ከየሳልጡ ዕንቅፋት ይፈጥር ከም ዘሎን ትኸስስ ኣላ። ዕጡቓት ኣምሓራ ቅድሚ ሕዚ እውን ኣብ ገጠራት ጎንደር ደቂ ሓረስቶት ዝኾኑ ህጻናት ብምጭዋይ ካብ ወለዶም ገንዘብ ክሓቱን ንሕብረተሰብ እቲ ከባቢ ድማ ከጨንቑን ከም ዝጸንሑ ይፍለጥ እዩ። ኣብ መወዳእታ፣ ኣብ ተመሳሳሊ ዜና፣ ሱዳን ነቲ ምስ ዶብ ኢትዮጵያ ዘዋስና ዶብ ትማሊ ከም ዝዓጸወት ተገሊጹ ኣሎ። ሱዳን ነቲ ስጉምቲ ዝወሰደት ሻምበል ኢልዲን ዮሱፍ ዝተባሃለ ወታደራዊ መኮነን ምስ ጠፍአ ከም ዝኾነ ኣረብ ኒውስ ሓቢሩ ኣሎ። ሻምበል ኢልዲን ነቶም ንገንዘብ ኢሎም ካብ ግዝኣት ገዳሪፍ ሱዳናውያን ሰገናት ዝጨወዩ ዕጡቓት ኣምሓራ የጓዪ ከም ዝነበረን ደሓር ግና ከም ዝጠፍአን እቲ ዜና ኣመልኪቱ ኣሎ። ፋሽስት ኣብይ ኣሕመድን መላፍንቱ ሓይልታት ወረርትን ኣብ ትግራይ ወራር ካብ ዝፍጽሙ ንደሓር ምስ ሱዳን ደማዊ ውግእ ከም ዘካየዱ እንትፍለጥ፣ በዚ ዝተለዓለ እቲ ንዓመታት ዝዘለቐ ስጡም ርክብ ክልቲአን ሃገራት ናብ ሓደጋ ከም ዝኣተወን ቀንዲ መንቀሊ እዚ ጸገም ድማ ኣብ ኣዲስ ኣበባ ሃገራዊ ስልጣን ተቖጻጺሩ ዝርከብ ሓይሊ ትምክሕቲ ኣምሓራ ከም ዝኾነን ሱዳን ብወግዒ ምግላጻ ይዝከር እዩ። እምበኣርከስ ዝኸበርኩም ተመልከትቲ ቴሌቪዥን ድምፂ ወያነ ትግራይ፣ ዕለታዊ ዜናታትና እውን ኣብዚ ዛዚምና ኣለና። ስለ ምክትታልኩም ኣመስጊንና ክንፍለየኩም። ሃለዋትናን ድሕንነትናን ብቕልጽምና። ትግራይ ትስዕር። ሰላም።